ካብ ከተማ ናቕፋ ዝመሓላለፍ መደበር ሬድዮ ድምፂ ሓፋሽ ኤርትራ እዩ። እሊ ምን መዲነት ናቕፋ ለትሰምዕዎ ክርሒብ ገቢል። هنا نقفة، إذاعة صوت الجماهير الإريترية. ሎሚ ካብ ናቕፋ፣ ካብታ መዲና ብረታዊ ቃልስና ዝነበረትን ዓሰርተታት ኣሽሓት ሓርበኛታት ዝተሰውኡላን ናቕፋ፣ ኣብ ድሮ ሳልሳይ ጉባኤ ህዝባዊ ግንባር ኣስማት ኩሎም ስውኣትና ምንባብ ንጅምር ኣሎና። ቅድሚ ሕጂ ኣስማት ስውኣት ንስድራ ቤቶም ተነጊሩ ነይሩ። ኩለን ስድራ ቤታት ከኣ እተን ሓሙሽተ ሽዱሽተ ዘወፈያ ከይተረፋ ንመስዋእቲ ደቀን ብዓቢ ሓበንን ጽንዓትን ተቐቢለንኦ። ኣዴታትን ኣቦታትን ብመስዋእቲ ደቆም ሓዘን ክስምዖም ባህርያዊ እኳ እንተኾነ፣ ብሓዘን ኣይተሰነፉን፣ ኣየስቆርቆሩን። የግዳስ፣ ዓስቢ መስዋእቲ ደቆም ሓርነት ኤርትራ ስለ ዝረኣዩ ተሓቢኖም። ምኽንያቱ፣ መስዋእቲ ሓርበኛ ሓበን እዩ። ሓበን ሃገር፣ ሓበን ህዝቢ። ስዒድ ወለዶታት ፍሽኽ እናበሉ ጽዋእ መስዋእቲ ዝተቐበሉ ሓርበኛታት ደቂ ኣንስትዮን ደቂ ተባዕትዮን ኤርትራውያን መስተንክር ታሪኽ ፈጺሞም እዮም ሓሊፎም። ታሪኾም ከኣ መሰረት ናጽነትን ምዕባለን ፍትውቲ ኤርትራና እዩ። ካብ ውሉድ ወለዶ ክመሓላለፍ ድማ እዩ። እዚ ሎሚ ንጅምሮ ዘለና ምንባብ ኣስማት ስውኣትና እምበኣር ሓደ ዓብዪ መዘከርታ እዩ። መላእ ህዝቢ ኤርትራ ካብ ሎሚ ጀሚሩ ኣስማት እቶም ሃገራዊ ናጽነትን ሰብኣዊ ክብርን ንኽንረክብ ህይወቶም ከይበቐቑ ዘወፈዩ ስውኣቱ ብዕሊ ክሰምዕ እዩ። ኣስማት ልዕሊ 65,000 ጀጋኑ ሓርበኛታት ብዘይ ምቁራጽ ለይትን መዓልትን ኣብ ናቕፋ ክንበብ እዩ። እዚ ኤርትራ ሓርበኛታታ ብኽብሪ ዝዝክሩላ ሃገር ምዃና ዘረጋግጽ ተወሳኺ ኣብነት እዩ። ታሪኽ ዘይብሉ ህዝቢ ከም መሰረት ዘይብሉ ቤት እዩ። ህዝቢ ኤርትራ ዝሕብን ታሪኽ ጅግንነትን ጽንዓትን ዘለዎ ህዝቢ ስለ ዝኾነ፣ መሰረቱ ካብ ከውሒ ንላዕሊ ኣብ ዝደልደለት ደም ዓሰርተታት ኣሽሓት ስውኣቱ ሳላ ጀጋኑ ዝኸፈልና ንሓርነት በቒዕና። ስለዚ ኸኣ ብሓደ ድምጺ ክብሪ ንጀጋኑ ስውኣትና። ግን ንስውኣትና ብቓል ምዝካርን ምኽባርን ኣኻሊ ኣይኮነን። ምኽንያቱ ንስውኣትና ካብ ብቓልና ንላዕሊ ብግብርና ክንዝክሮምን ከነኽብሮምን ኣሎና። ስለዚ ንሕድሪ ስውኣትና ብግብርና እሙናት ኮይንና ንርከብ ዘሎና። እዚ ንነፍሲ ወከፍና ዝምልከት ሕቶ እዩ። ሕልናና ንመርምር። ኣብዛ ዕለት ሰነ 1994፣ ስም ዝርዝር ናይቶም ምእንቲ ናጽነት ኤርትራ ዝሓለፉ ልዕሊ 65,000 ኤርትራውያን ስውኣት ካብታ ትእምርቲ ጽንዓት ብረታዊ ቃልሲ ህዝቢ ኤርትራ ዝነበረት ከተማ ናቕፋ ተነግረ። ስድራ ቤታት ስም እቶም ዘፍቅርኦም ውሉደን ኣቦታተን ኣዴታተን ክንገራ እንከለዋ፣ ኣብ መንጎ ሓዘንን ሓበንን ተቐርቂረን ንብዓትን ዕልልታን ሓቢሩ ኣንጎድጎደ። ኤርትራ ኣንጻር መግዛእትን ወረራታትን ዝፈለማ ቃልሳ ኣብ 50ታት ምእንቲ ፖለቲካዊ መሰላን ብዓመጽቲ ዝተጨውየ ባህጋን ካልእ ደም ከፊላ። ድሒሩ ን30 ዓመታት ኣብ ዝተኻየደ ብረታዊ ቃልሲ ድማ ልዕሊ 65,000 ሰማእታት ብምኽፋል ናጽነት ኣውሒሳ። ህዝቢ ኤርትራ ምእንቲ ናጽነት ዝኸፈሎ ዋጋ ብመስዋእቲ ሓደ ወለዶ ኣየብቅዐን። ካብ 1998 ክሳብ 2000 ዓመተ ምህረት ዳግማይ ኣብ ዝተወልዐ ኲናት ልዕሊ 19,000 ዜጋታት ብምኽፋል ልኡላውነቱ ውሒሱ። ብድሕሪኡ እውን ኣብ ዝተፈላለየ እዋናትን ኩነታትን ክሳብ ሕጂ ደቁ እናኸፈለ ይርከብ። ኣብቲ ምእንተ ናጽነት ዘካየዶ ኣብ ኣፍሪቃ ዝነውሐ ብረታዊ ቃልሲ ዝኸፈሎ ዋጋ ዝፈትዎም ደቁ ገንሸላት ከፊሉ ከብቅዕ መስዋእቶም ብሓበን ተቐቢሉ ሃገር ብሕሮም ክሃንጽ ቃል ኣትዩ። ክንድዚ ዝኣኽሉ ጀጋኑ ምእንቲ ህዝቦምን ሃገሮምን ኣብታ ሰባት ምንባር ዝቃለሱላ ዓለም ሰማእቲ ኤርትራ ስለ ሕልሚ ህዝቡ፣ ስለ ነጻ፣ ርህውቲ፣ ልኡላዊትን ዴሞክራስያዊትን ኤርትራ ክብል ንሞት ተቐዳዲሙ። እቶም ጀጋኑ ናይ መወዳእታ ቃሎም ሓንቲ እያ ነይራ፣ ዓወት ንሓፋሽ። ህዝቢ ኤርትራ ንልዕሊ ኣርባዕተ ወለዶታት ደም ደቁ እንክሕተት፣ ነፍሲ ወከፍ ስሪ መሬት ብደም ብሉጻት ደቁ ተዓንጊላ ክትጎስዕ፣ ጠዋሪኣ ዝተመንጠለት ኣደ፣ ፍቕሪ ኣዲኡ ዘይረኣየ ህጻን፣ ብርሃና ዝተመንጠለት ስድራ ቤት ዝኸፈለዎ ዋጋ መሪር እኳ እንተኾነ፣ ምእንቲ ሃገር ብምንባሩ ንኹሉ ብጸጋ ተቐቢልዎ። ንዘይንቡር ከም ንቡር ወሲዱ፣ ህይወት ውሉድኩም ጠፊኣ እንክበሃል ብዕልልታ ዝቕበል ህዝቢ፣ ህዝቢ ኤርትራ ጥራይ ከይኮነ ኣይተርፍን። ንቡር ስለ ዝጠፍኦ ግን ኣይኮነን። ንነብሰይ ከይበሉ ምእንትኡ ህይወቶም ዝኸፈሉ ደቁ፣ ንምንባር ክጥዕሞም ከይበሉ ምእንተ ምንባሩ ንሞት ዝተቐዳደሙ ደቁ፣ ሕድሮም ኣጸቢቑ ስለ ዝፈልጥ ደኣ እምበር፣ ቃሎም ሓንቲ እያ ነይራ። ዓወት ንሓፋሽ። ሓፋሽ ግን ተዓዊቱ ድዩ? ኣብዛ ኣብ ታሪኽ ኤርትራ ካብ ዝረዘና ዕለታት ሓንቲ ዝኾነት 20 ሰነ፣ ኣብ ነፍሲ ወከፍ ዝቕጀል ምስሊ ስዉእ ኣሎ። እቲ ዕለት ሽምዓ ወሊዕካ ኣስቆንቋኒ ዜማታት ብምስማዕ ብንብዓት ጥራይ ዝዝከር ኣይኮነን። እቶም ኣብዛ ዕለት ዝያዳ ካልእ መዓልታት ምሳና ዝውዕሉ፣ ምስኦም እንውዕል ሰማእታት ብመንፈስ ኣብ እነዕልለሉ ከመይ ኣለኻ ይብሉና ይኾኑ። ሓፋሽ ተዓዊቱ ዶ ብምባል ይሓቱና ይኾኑ። ብሓቂ ሓፋሽ ተዓዊቱ ዶ? እስከ ንሕና እውን ነቲ ኣብ ውሽጥና ዘሎ ምስሎም ከምዚ ኢልና ንሕተቶ። ከመይ ኣለና? እታ ነፍሲ ወከፍ ስሪ ብደሞም ተዓንጊላ ዝተባህለላ መሬት ደቃ ምጻር ስኢና፣ ህዝባ ከም ደቂ ኣይሁድ ፈቖዶ ዓለም ፋሕ እንክብሉ ደሞም ኣይጣራዕን ዶ? እቲ ሓደራ ኢሎም ዘረከቡና ውሉዶም ምኽንያቱ ኣብ ዘይፈልጦ ኲናት ተጠቢሱ ከርክቦም እንከሎ እንታይ ጸውይዎም ይኸውን? ንብዓታ ውላድ መኻን ዝኾነት ኣደ ንምሕባስ መቓብር ፈንቂሎም ምውጻእ ምስ ተሳእኖም እንታይ ይስምዖም ይህሉ? እታ ክረህዋ ዝወደቑላ ኣሚኖም ኣብ ማእከል ዓዳ ብምንቹቤ ትህደን ኣላ። ዝሃነጸቶ ገዛ ይፈርስ ኣሎ። እንኮ ዝገደፍካዮ ሓድጊ ስለ ዘይረከበት ኣብ ጎደና ክትሰፍር ተፈሪዳ ኣላ እንተ ዝበሃልከ? እታ ጭንግዓታ ከይፈትሐት ዝተሰለፈት እሞ ንእስነታ ድፋዕ ዝበልዖ ንቡር ቀብሪ እኳ ከይረኸበት ሓመድ ዝተደፍነት ለይለይ፣ እታ ተማሂራ ሃገራ ክትክሕስ እናተባህለት ቦርስኣ ደርብያ ካላሽን ዝተሓንገጠት እሞ ጽባቐኣ ሓመድ ዝበሃጎ ሓመድ ዝወነኖ ቆንጆ፣ ውሉዳ ኣብ ባሕሪ ክጣራዕ፣ ኣብ ሊብያ ክሕረድ፣ ኣሕዋቱ ኣብ ፈቐዶ ኣዲስ ኣበባ ባንዴራ ተተልቢቦም ኣፍ ልቦም ክሃርሙ እንተትዕዘብ እንታይ ኮን ምበለት? ሕድሮም ሓንቲ እያ ነይራ፣ ዓወት ንሓፋሽ። ሓፋሽ ግን ተዓዊቱ ዶ? እቲ ዕለት ረዚን እዩ። ዋላ እኳ ስእነት ሓርነት ዘሳቐዮ ህዝቢ፣ እታ ሕልፊ ዝኸፈለላ መሬት ረጥሪጡ ይሃድም እንተሃለወ፣ ዋላ እኳ እቲ ተቓሊሱ ዘቃለሰ ጅግና ብብጻዩ ተኸዲዑ ኣብ ፈቐዶ ሽላታት ይሳቐ እንተሃለወ፣ ዋላ እኳ እቲ ሕድሪ ክፍጽም ዝተሰየመ መራሒ ብኣፈሙዝ ብረት ህዝቢ ይገዝእ እንተሃለወ፣ ዋላ እኳ ሎሚ ትርጉም ናጽነትን ዕላማ መስዋእትኹምን ዘዳናገሮ ዜጋ እንተተፈጥረ፣ ሰማእቲ ኤርትራ ልዕሊ ነብሶም ንህዝቦም ብምባል ዝኸፈልዎ ዋጋ ግን ዝርሳዕ ኣይኮነን። ሕጂ እውን ንዕኦም ከፊልና ጥራይ ኣየብቃዕናን። እቲ ሓደራ ኢሎም ዘረከቡና ውሉዶም ኣብ ባሕርን ስደትን ኣብ ማእሰርትን ዘይፈልጦ ኲናትን እናጠፍአ ይርከብ። እቲ ዝወሓደ ዝጽበይዎ ሞሳ ወግዓዊ ምንጋር እቶም ዘጥፋእናዮም ደቆም ክኸውን ይኽእል። ግዜ ይነውሕ እምበር፣ እቲ ዝፈለምዎ ብልጽግትን ርህውትን ኤርትራ ናይ ምህናጽ ሕልሚ ከይተተግበረ ኣይተርፍን። እቲ ንመስዋእቶም ተራ ሞት ክቕይር ዝሕልን ዓማጺ ተኣልዩ፣ ቃሎም ክውን ምዃኑ ኣይተርፍን። ንሕና ግን ንሕተት፣ ስእሎም እናረኣና ከመይ ኣለና ንበል። ሕድሮም ሓንቲ እያ፣ ዓወት ንሓፋሽ። ሕቶኦም ሓንቲ እያ፣ ሓፋሽ ተዓዊቱ ዶ? እምበኣርከ ሳብ መወዳእታ ንዝኽሪ እዛ ዕለት ገጣሚ ሃይለ ቢዘን ኣብ 1995 ኣብ መቓብር ሓርበኛታት ጊንዳዕ ዝነበባ ግጥሚ ክንጋብዝ። ኣብ ቀብርኹም ውዒለ። ኣማዕድየ እናረኣኹ ናብቲ ተቐበሩሉ ቦታ ብድሕረይ ፍሰት ንብዓት ሰሚዐ ዘለዎ መንጫዕጫዕታ። ስርቕ ኣቢለ ግድስ ተበልኩ። ኣዴኻ ርእየን ኣደ ሓደ፣ በቃ ሓደ። ትኩር ኢለ ርእየን። ንሰን ካባኻ ብምንታይ ይፍለያ? ኣነጻጺረ። ብዝማሕምሐ ቆርበት ተጠሚረን ጠጠው ስለ ዝበላ እዩ ፍልልይኩም ዝነበረ። ሕሰም ባሕጒግዎ፣ ናፍቖት ባሕጒግዎ፣ ገጸን ዝዓጠረ፣ ለካ እቲ ዝውሕዝ ዝነበረ ንብዓተን መንጫዕጫዕታ ዝፈጠረ ብእምባን ኩርባን ስለ ዝፈስስ ነበረ። ነቲ ንብዓት ዝቋጸረ ጎዳጉዲ ገጸን ጩራ ጸሓይ ምስ ሰንጠቖ ረኣኹኻ፣ ምስቲ ዘይቅምስል ሰሓቕካ ብሸውዓቲኡ ሕብሪ ደሚቕካ። ሽዑ፣ ሽዑ ኣነ እውን ኣይከኣልኩን፣ ኣይከኣልኩን ደርጒሐዮ። ጸኒሑ ብጸጋመይ መሪር ናፍቖት ገንፈለ። ሽምኪ እናጸውዐት ሓፍትኺ ንብዓትካ ዓወት። ይልብልብ ዋዒኡ ሃፈጽ ኣቢሉኒ። ናብኣ ግልጽ በልኩ። ብፍቕታ ተሰንያ ካልኣይ ጸውዐት። እቲ መሪር ፊቕታ እንተዘይዓብሳ ዝጸውዐት መስለኒ ሳልሳይ ዝወሰኸት። ዋሕዚ ንብዓታ ርእየ ብቑጽሪ ዘየለዉ ኣሕዋታ ሰንቢደ። ሕጂ እውን ኣይከኣልኩን። ክዐዮ ዝገደደ። ነቲ ንቐብርኹም ዝቑዝም ዝነበረ ጥሩምባ ዓብሊሉ መደረጓሕ ሰማዕኩ። ጸኒሑ ጦምቦላሕ ዝብል ድምጺ ብገለ ኣቢሉ። የማነ ጸጋመይ ርእየ ሰኣንክዎ ኣሊሸ። ተደግመ። ተጸበኹ እዝነይ ጸልየ። ደገመ። መንእሰዩ ንውሽጢ ኺዕዎ። እቲ መደረጓሕ ዝፈጠረ ንብዓቱ። ሽዑ፣ ሽዑ ኣነ እውን ክገብር ደልየ ከም ናቱ። ውሽጠይ መሊኡ ብምስኣነይ ቦታ ደርጓሕክዎ ንደገ፣ ኣውሓስክዎ ንደገ፣ ኣጠልቀኹ ባይታ። እንተኾነ ስዉእ ስለ ዝገበርክዎ ልቓሕ በሰሮ፣ እምባ ወርቅን ዝሃበ ሓመድ ብዕትሮ፣ ማይ ኣንጢበ ደሙን ዘፍሰሰለይ፣ ድሕሪ ሓመድ ድበ ደኒነ ሰለይ እናበልኩ ተመለስኩ ነብሰይ ኮኒነ። ሃይለ ቢዘን፣ 20 ሰነ 1995። ጊንዳዕ።